ሰሙን ሙሉእ ክድውለልካ ቀንየ። ምሸት ምሸት ሓሳባት እናቀያየርኩ ይዳሎ ነይረ። ስለምንታይ ግን፣ ስለምንታይ ዘይትቕበለኒ? ህይወት እኮ ብመሰናኽላት ዝቖመት እያ። ኣየናይ ግዘ እዩ ጽቡቕ ዝነበርካሉ? መተዓብይቲና፣ ትፈልጠኒ፣ ይፈልጠካ፣ ድኽመታተይ ትፈልጥ፣ ኣነ እውን ናትካ። እርይ ቁጽር ኣቢለ ክነግረካ ይኽእል እየ። ተሸጊርናላ ዘይንፈልጥ መዓልቲ የላን። ግን ከኣ ሰባት ኢና፣ ንርስዕ ኢና፣ ንዝሓለፈ ሽግር ኣዳቒቕና ንርአ። ሓቀይ ድየ? ኢለካ ነይረ ከይብለካ ሰጊእኻ ትኸውን። ኣነ ግን ከምኡ ኢለ ኣይኮንኩን። ሕጂ እውን ምኽሪ ኣለኒ፣ ህልናይ ዘየድቅስ፣ ንገሮ ንገሮ ኢሉ ዝህውጸኒ። ምናልባት እዚ ብዛዕባኻ ኣይኮነን፣ ብዛዕባይ እዩ ዝኸውን። ክትምከር ከይደለኻ ክመኽረካ ይደሊ ከይህሉ። ዝሓሰብክዎ ካብ ምዝራብ ግን ንድሕሪት ኣይብልን። ቅድሚ 10 ዓመት ኣቢሉ ናብ ስደት ተበጊስካ። ስእነት ከም ድሌቱ ኣብ ዘበሳጭወና ዝነበረ ሕሞት እዩ። ሱዳን ኣቲኻ ምስ ሰማዕና ኩልና ተሓጒስና። ሕጂ ምዝንታወይ ከቐልጥፎ። ኣብ ሱዳን 6 ወርሒ ምስ ገበርካ፣ ዝሕግዘካ ዝሕውለልካን ስኢንካ፣ ወሲንካ ግን ናብ ሊብያ ሓሊፍካ። ጉዕዞኻ ንህይወት ፈታኒ ብዝኾነ መንገዲ ክልተ ግዘ ተኸፊሉልካ። ብድሕሪኡ ጉዕዞ ባሕሪ ብዕድል ሰጊርካዮ። ኣብ ኢጣልያ ከርተት ነይሩ። ንዓይ እኳ ኣዕሊልካኒ ነይርካ። ኩሉ ሰብ ኣቲኻ ኢሉ ከመስግን፣ ንዓኻ ግን ሓድሽ ስደት ይጽበየካ ነይሩ። ምዕቡል ስግረ ዶብ ሃገራት ኣውሮፓ ብዙሕ ገንዘብ ተወዲኡ። ዕድለኛ ኮይንካ ጀርመን ቀልጢፋ ተቐቢላትካ። እቲ ከርተትካ ከሕጽሮ ይብል እሞ ይነውሐኒ። 5 ዓመት ወሲዱልካ ቋንቋ ክትመሃር። ክሳዕ ሽዑ ውሑድ ገንዘብ ኢኻ ትረክብ ነይርካ። ድሕሪ ትምህርቲ ቋንቋ ናብ ስራሕ ኣቲኻ። ስድራ ተሓጊዞም፣ ዕዳ ክኽፈል ጀሚሩ፣ ኣእምሮኻ እውን ክቐስን ጀሚሩ። ሙሉእ ነገር ዝበሃል የለን ደኣ እምበር፣ ግዘ ክኸይድ ጽምዋ ኣብዩ። ብጽይቲ ደሊኻ ከምቲ ግቡእ ናብ ጓል ሃገርካ ኣቋሚትካ፣ ኣብኡ ግዲ ትሰማምዐካ ኣይረኸብካን። ናብ ኣብ ኣፍሪካ ዘለዋ ጠሚትካ። ትዝክር እንተኾይንካ ኣጽንዓያ ኢልካኒ። ኣነ ግን ከምኡ ዓይነት ነገራት ከም ዘይሰማምዐሉ ነጊረካ። ብዝኾነ ጥዕይቲ ዝበልካያ ረኺብካ። ስእነት ሕማቕ እዩ። ዘየድልየካ ንኽትመርጽ እዩ ዝደፋፍአካ። ኣብቲ ሽዑ እዋን ከምኡ ክብለካ ኣይከኣልኩን እየ ነይረ። ከም ናይ ሎሚ ድፍረት ኣይነበረንን። ናብ ካምፓላ መጺኻ ተመርዒኻ። ኣነ ጽቡቕ ገይረ እየ ዝዝክሮ። ንስድራኣ ካብ ዓዲ ኣምጺኻ ኩሉ ዘዋህለልካዮ ኣብቲ ውራይ ጠፊኡ። ክንደዩ? 10 ወይ 20 ሽሕ ዶላር። ደሓን ንስኻ ትፈልጦ። ወዲ ተባዕታይ ቀደም ብጉብዝንኡ ሎሚ ብገንዘቡ እዩ ዝምዘን። ገንዘብ ክትከስር ከለኻ ነዚ ክትሓስበሉ እየ ዝደልየካ። ሕጂ ዓመት ተይመላእኹም። ከፍቅረካ ጽዒረ ግን ኣይከኣልኩን ኢላትካ። ብድሕሪኡ ጉዳይ ብቕልጡፍ ናብ ፍትሕ በጺሑ። ሕጂ ኣብ ጭንቀት ኣለኻ። ሕምቀትካ ኮይኑ ተሰሚዑካ፣ ዝተሰዓርካ ኮይኑ ተሰሚዑካ፣ ወይ ሕብረተሰብ ተሳዒርካ ኢሉካ። ዓርከይ መዓረይ፣ ዘለኻዮ ወጥሪ ይርድኣኒ እዩ። ስለዚ ድማ ከማኽረካ ሓሲበ። ምቕባል ደኣ ኣቢኻኒ እምበር። ሕጂ ግን ስቕ ኣይብልን እየ። እቲ ሓቂ ክነግረካ፣ ኣብ ጥንቲ ጥቅምቲ ዘበን ባህሊ ኣይኮናን ዘለና። ስድራ ወይ ብጾትካ ክመርጹልካ ኣይኽእሉን እዮም። ንዘመናዊ ሽግር ዘመናዊ መፍትሒ እዩ ዘለዎ። በቲ ሓደ ወገን እንኳዕ ውላድ ኣይሃለወኩም። ሕጂ ገንዘብካን ገለ ናይ ስራሕ ዕድመኻን ጠፊኡ ይኸውን እዩ። ኣይትሻቐል፣ ነቲ ገንዘብ ንስኻ ኢኻ ኣምጺኻዮ። ሕጂ እውን ክተምጽኦ ኢኻ። ሕጂ ግን ተምሃር። ሰብ ከም ዝብድል ይርድአካ። ስለዚ ከምቲ ቦብ ማርሊ ዝበሎ፣ ነቲ ክትጻወሮ እትኽእል በደል ክፈጥረልካ ዝኽእል ሰብ ኣፍቅር። ብኣኻ ኣቢሉ ንኹሉ ከመሓላልፈሉ ዝኽእል መልእኽቲ እዩ። ኣብ ጥቓኻ ምስ ዘሎ ጥራሕ ተጻመድ። ኣብ ጀርመን ኣለኻ፣ ጽቡቕ። ኣብ ጀርመን ምስ ዘላ ተጻመድ። እዚ ምኽንያት ንጹር እዩ። ኣብ ጀርመን ዘላ ኣይጠዓመትካን። እታ ናብ ጀርመን ትመጽእ ብኸመይ ናይ ጀርመን ባህሪ ከም ዘይትሕዝ ክትፈልጥ ትኽእል። ክትፍትን ግን ትኽእል ኢኻ። ፍቕሪ እዩ ኣገዳሲ። ኣቦታትና ድማ ካብ ዓይኒ ዝገለለ ካብ ልቢ ገለለ ይብሉ። ንሳተን ፍቕሪ እየን ደልየን፣ ንስኻ እውን ከምኡ። ብገንዘብ ፍቕሪ ኣይትግዛእ። ገንዘብካ ናትካ እዩ ወይ ንደቅኻ ይኾነልካ። ዳሕራይ ገንዘበይ ከሲረ ካብ ንብል፣ ሎሚ ካብ ግዘ ሽግርና ኣትሒዛ ኣብ ጎንና እትኸውን ምሕዳን ይሕሸና። ኣብ ጥቓና ምስ ዘላ ንቋረን። መን እያ? መን ኢኻ? ጽቡቕ ጌርካ ክትፈልጥ ኣብ ጥቒኻ ዘላ ትሕሸካ። ስለዚ ዓርከተ፣ ኣብቲ ዘለኻዮ ዓዲ ፍትሕ ዘሕፍር ኣይኮነን። በቃ ፍትሕ ጥራሕ እዩ። ሕጂ እውን ተመርዖ፣ ግን ገንዘብካ ኣይተውጽእ። ከምቲ ዝበለትካ ኣብ ፍቕሪ እያ ትኣምን፣ ኣብ ወጻኢታትካ ኣይኮነትን። ንስኻ እውን ከምኡ ኣብ ፍቕሪ እመን። ጸሓፊ ዮናታን ብርሃነ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።